ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ኣኺሉ ንሎሚ ቀዳም 16 መጋቢት ዝተዳለወ ሃገራውን ኣህጉራውን ዜና ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንዲ ርእስተ ዜና ንፍልም። ኣብ ዞባ ጋሽ ባርካ ተርእዮ ዓሶን ካልኦት ኣራሰንቲ ሕማማትን ንምልላይን ንምቁጽጻርን ይስራሕ ኣሎ። ጨንፈር ትምህርቲ ዞባ ማእከል ኣብ ቀዳማይ ፍርቂ ዓመት ንዝነበረ ብልጫታትን ድኻማትን ዝገምገመ ርክብ ኣካይዱ። ኣብ መሬት ሕርሻ ዝሰላሰል ንጥፈታት ምዕቃብ ሓመድን ማይን ብልዕሊ 61 ሚእታዊት ክብ ኢሉ። እስራኤል ኣብ ቓዛ ብዘካየደቶ ደብዳብ ነፈርቲ ብውሕዱ 36 በርጌስ ፍልስጤማውያን ከም እተቐትሉ ተቓሊሑ። ኪዳን ሰሜን ኣትላንቲክ ኔቶ ንዩክሬን ዝገብሮ ደገፍ ኣብዚ ዓመት እዚ ከዛይዶ ምዃኑ ኣፍሊጡ። ኣሜሪካ ንህዝቢ ሩስያ ንምጽላው ዝዓለመ ስቱር ውዲት ተካይዳ ኣላ ክብል መንግስቲ ሩስያ ከሲሱ። ኣብ ዞባ ጋሽ ባርካ ተርእዮ ዓሶን ካልኦት ኣራሰንቲ ሕማማትን ንምልላይን ንምቁጽጻርን ዘመናዊ ናውቲ ዝዓጠቐ ላቦራቶሪ ብምውዳድ ይስራሕ ኣሎ። ወኪል ኤሪና ኣማኑኤል ተስፋይ ንዘዳለዎ ጸብጻብ ኣማኑኤል ገብራይ ከቕርቦ እዩ። ኣብ ከተማ ተሰነይ ተደኪኑ ዝርከብ ኣሃዱ መጽናዕትን ምርምርን ሕማም ዓሶ ዞባ ጋሽ ባርካ፣ ተርእዮ ናይቲ ሕማምን ካልኦት ብመንከስቲ ጣንጡ ዝመሓላለፉ ኣራሰንቲ ሕማማትን ንምልላይን ንምቁጽጻርን ይሰርሕ ኣሎ። ሓላፊ ህዝባዊ ጥዕና ኣብ ንኡስ ዞባ ተሰነይ ኣቶ ዓወት መብራህቱ ኣብ ዝሃቦ ሓበሬታ፣ እቲ ኣሃዱ ሕማም ዓሶን ብኡ ዝስዕብ ሞትን ናብ ዝተሓተ ደረጃ ንምውራድ ከም ዝነጥፍ ብምጥቃስ፣ ነቲ ሕማም ንምቁጽጻር ዘመናዊ መሳርሒታት ዝዓጠቐ ላቦራቶሪ ዕዙዝ ኣገዳስነት ስለ ዘለዎ፣ ሚኒስትሪ ጥዕና ብሃገር ደረጃ ኣብ ሰለስተ ከተማታት ማለት ተሰነይ፣ መንደፈራን ዕላበርዕድን ላቦራቶሪታት ከም ዘዋደደ ገሊጾም። መስርሕ ላቦራቶሪ ኣቐዲሙ ካብ ወጻኢ ብዝመጹ ክኢላታት ይካየድ ከም ዝነበረ፣ ኣብዚ እዋን እዚ ግን ኣብ ሃገርና እኹላት ዜጋታት በቲ ዓውዲ ስለ ዝሰልጠኑ፣ እቲ መስርሕ ምሉእ ብምሉእ ብውሽጣዊ ዓቕሚ ይካየድ ከም ዘሎ ብምሕባር፣ ብመጽናዕቲ ዝተሰነየ ኣገባብ ምክልኻልን ፍወሳን ሕማማት ኣድማዕን ውጽኢታውን ከም ዝኾነ ኣረዲኦም። ቅድሚ ሕጂ ከምቲ ቀዲምና ንፈልጦ ብብዙሓት ናይ ደገ ክኢላታት ይስራሕ ጸኒሑ። ኣብዚ ዓመታት፣ ኣብዚ ሓጺር ዓመታት ዳርጋ ዋላ ከባቢ 10 ዓመት ወይ ድማ 7 8 ዓመት ዝገብር ግን፣ ክኢላታት ብሃገር ደረጃ ተማሂሮም፣ ብውሽጣዊ ዓቕሚ ናይዚ ሃገር ይስራሕን ኣሎ ማለት እዩ። ካብ 2020 ክሳብ 2023 ኣብ ንኡስ ዞባታት ተሰነይ፣ ተኾምቢያ፣ ኣቑርደትን ሞልቅን ብዝተኻየደ መጽናዕቲ፣ መልከፍቲ ዓሶ ወሰኽ ከም ዘርኣየ ዝሓበረ ኣቶ ዓወት፣ ኣብዚ እዋንዚ ኣብ ውሽጢ ኣባይቲ ኣብ ዝርከብ መትሓዚ ማይ እትፋረ ሓዳስ ጣንጡ ተራእያ ከም ዘላን ጠንቂ ናይቲ ምልባዕ መልከፍቲ ከም ዝኾነት ብመጽናዕቲ ከም ዝተረጋገጸን ኣፍሊጦም። ከም ዝረኣናዮ ኣብ ዝሓለፈ ዓመታት 2018 19 ከርፈስ ኣጋጢሙ። ሕጂ ነዚ ዘምጸት ዓይነት ጣንጡ እንታይ እያ ኢልና መጽናዕቲ ጌርና ማለት እዩ። ሕጂ ነዚ መጽናዕቲ ምስ ገበርና ኸኣ ነቲ ዓይነት ሕማም ተምጽእ ዓይነት ጣንጡ ምዃና ኸኣ መጽናዕቲ ተጌርላ ኣብ ላቦራቶሪ ተፈሊጣ ንዓ ዝኸውን መድሃኒት መጺኡ ኸኣ እቲ ኣክሽን ተወሲድላ ማለት እዩ። ኣብ ውሽጢ ገዛ ኣትዮም ሰብ ሞያ ኣለዉ ካብዚ ላቦራቶሪ ማለት እዩ። እታ ማይ ኣብታ ገዛ ትርከብ መርቢን ትኹን ባስካ ይፍትሹ። ኣብኡ ዝጸንሖም፣ እቶም ንዑ ከምጹ ዝጸንሑ ሕማማት ከኣ ጣንጡ ጸኒሖም ከኣ ነዚ እንዳኸዓዉ ከይዶም። ሕጂ ኣብቲ ዝተገብረ መጽናዕቲ ኣብ ቀዳመይቲ ሰሙን ዝተጀመረሉ መጽናዕቲ ኣብታ ቀዳመይቲ ሰሙን ማለት እዩ ካብቲ ብምሉእ ዝተዘረገ ገዛውቲ ማለት እዩ 39 ሚእታዊት ካብቲ ዝተዘርገ ገዛውቲ ነቲ ሕማም ከምጻ ዝኽእላ ጣንጡ ተረኺቦ እቲ ገዛውቲ ማለት እዩ። ካብቲ ዝተዘርገ ገዛውቲ 39 ሚእታዊት ገዛውቲ ረኺቦም። ከምኡ ኢሉ እንዳቐጸለ፣ እንዳቐጸለ፣ እንዳቐጸለ እንዳኸደ፣ መጽናዕቲ ይግበር። እቲ ምክልኻል ከኣ እንዳተገብረ ምተኸደ ኣብቲ መወዳእታ ሻዱሻይ ሰሙን ካብ 39 ሚእታዊት ናብ 2.5 ጎዲሉ ማለት እዩ። ሕጂ እቲ ዝተገብረ ንጥፈታት ኣዝዩ ዘዕግብ ማለት እዩ። እቲ መጽናዕቲ ጎኒ ጎኒ እንዳተገብረ፣ እቲ ምክልኻል ከኣ ጎኒ ጎኒ እንዳተገብረ፣ ኣብ ውሽጢ ሽዱሽተ ሰሙን ማለት ኣብ ውሽጢ ወርሕን ክልተ ሰሙን ካብ 39 ሚእታዊት ህላወ ጣንጡ ኣብቲ ገዛውቲ ማለት እዩ ናብ 2.5 ጎዲሉ። ኣቶ ዓወት ኣብ መወዳእታ፣ ሕማም ዓሶ ካብ ሃገርና ንምጥፋእ፣ ህዝቢ ምስ ትካላት ጥዕና ተዋሂዱ ሜላታት ምክልኻል ሕማም ዓሶ ብምልኣት ከተግብር ኣተሓሳሲቦም። ምንጻግ ጸረ ጣንጡ ይግበር ኣሎ፣ ኣብ ኣባይቲ ማለት እዩ፣ ኣብ ዕቋራት ማይ ይግበር ኣሎ፣ ላምስያ ይወሃብ ኣሎ። ከም ራብዓይ ከኣ እዚ ኢንቫይሮንመንታል ሳኒቴሽን ወይ ድማ ከባብያዊ ጽሬት። ከባብያዊ ጽሬት ክንብል ከለና ግን ስጋብ ሕጂ ተጎሲኻ ሓልፍ ዝጸንሕ ከባብያዊ ጽሬት ማለት ወረቐት ወይ ድማ ጎማ ምልዓል ጥራይ ኣይኮነን። ከባብያዊ ጽሬት ንዓሶን ወይ ብጣንጡ ዝመጽእ ሕማማት ምክልኻል ኣብኡ ዘተኮረ ክኸውን ኣለዎ። እዚ ንዓሶ መከላኸሊ ወይ ድማ ንከርፈስ መከላኸሊ ከኣ ኣብቲ ንዐን ክፈርያሉ ዝኽእላ ቦታታት ነዚ ጽሬት ምግባር እዩ። ኣብ ማይ ደን ዝፈርያ ነቲ ማይ ምኽዓው፣ ኣብ ማይ ደን ዝፈርያ ነቲ ማይ ምኽዳን። እዚ ደኣ ክኸውን ዘለዎ ከባብያዊ ጽሬት ክበሃል ከሎ ወረቐትን ጎማን ኣልዒልካ ምኻድ ዘይኮነሲ፣ ንዐን ክፈርያሉ ዝኽእላ ነዚ እንተ ኣሊኻዮ፣ ነዚ እንተ ወጊድካዮ፣ እቲ ከባብያዊ ጽሬት ንዓሶ ወይ ድማ ንከርፈስ ንዌልካፕ ዘተኮረ ተሃሪሙ ኣሎ ክትብል ይኽእል። ኣባል እቲ ኣሃዱ ኣቶ ኣብርሃም ርእሶም ብወገኑ፣ ዓይነትን ዝርግሐን ጣንጡ ንምፍላጥ፣ ከምኡውን ጣንጡ ካብ ዝተፈላለየ ኣከባቢ ናብቲ ላቦራቶሪ ብምምጻእ፣ ባህርያተንን ዓይነተንን ንምርግጋጽን ንምቁጽጻርን ዘድሊ ስጉምቲ ንምውሳድን መጽናዕቲ ከም ዝካየድ ብምግላጽ፣ ኣብ ኣባይቲ ጸረ ጣንጡ መድሃኒት ኣብ ዝንጸገሉ እዋን ምትሕብባር ህዝቢ ክዓዝዝ ተላብዮም። እተን ጣንጡ ካብ ዝተፈላለየ ቦታታት ኢና ነምፀን፣ ካብ ባስካታት ነምፀን፣ ካብ ጋሽ፣ ካብ ዕቋራት ማለት እዩ። ካብኡ ኣምፂእና ኣብዚ ኣዕቢና ንዝተፈላለየ መፅናዕትታት ከዓ ንገብር ማለት እዩ። ብፍላይ እዚ ሕጂ ዝንፀግ ዘሎ ናይ ገዛውቲ መድሃኒታት በዚአን ይፅናዕ፣ ካብዚአን ወሲድና ኢና ነፅንዖ። ብዙሕ ዓይነት መፅናዕትታት ኢና ንገብር። ካብቲ መፅናዕትታት ከዓ ሓሙሽተ ዓይነት መፅናዕቲ እዩ። ሓደ እቲ ላይት ትራፕ ዝበሃል ኣብ በረኻ ኣሲርካዮ ትሓድር፣ ሙሉእ እቲ ክሕዝ ዝሓድር ማለት እዩ። ዓይነተን ይሕብረና፣ በቲ ከዓ ብዝሒ ናተን ማለት እዩ። ካልእ እቲ ላርቨ ከዓ ክነምፅኦ ከለና ከም ዝበልኩኻ ብዝሒ ናተን እቲ ዓይነት ከዓ እቲ ስፕሬድሺት ዝበሃል ኣሎ ከዓ ኣንሶላ ኣንፂፍና ከዓ ከምኡ ብዝሕን እቲ ዓይነትን። ናይት ባይቲንግ ዝበሃል ኣሎ ከዓ ኣብቲ በረኻ ሓዲርና ከዓ ኣብ ኣየናይ ሰዓታት እየን ዝነኽሳ ዘለዋ ብብዝሒ፣ ኣብቲ ሰዓት 10 ድዩ ካብኡ ንንየው ድዩ ዝነኽሳ ዘለዋ፣ ኣብ ገዛ ድየን ዝነኽሳ ዘለዋ ብዝሒ ዋላ ኣብ ደገ፣ መፅናዕትታት ብዙሕ እዩ ዝግበረለን ማለት እዩ። ናብ ካልእ ዜና ምስ ንሰግር፣ ጨንፈር ትምህርቲ ዞባ ማእከል ብ15 መጋቢት ገምጋም ቀዳማይ ፍርቂ ዓመት 2023/2024 ኣካይዱ። ሓላፊ እቲ ጨንፈር መምህር በላይ ሃብተጋብር ኣብ ዘስምዖ ቃል፣ ገምጋም ሓያል ጎኒ ዝዕቀበሉን ድኽመታት ዝእረመሉን ኣገዳሲ መስርሕ ስለ ዝኾነ፣ ተሳተፍቲ ሓያልን ድኹምን ጎንታት ብምልላይ ንመጻኢ ዝሕግዝ ሓሳባት ከቕርቡ ትጽቢት ከም ዝግበር ኣብሪሆም። ሓለፍቲ ጨናፍር ንኡስ ዞባታት ኣብ ዘቕረብዎ ጸብጻባት፣ ኣብያተ ትምህርቲ ኣብ ግቡእ እዋን ትምህርቲ ከም ዝጀመራ ብምጥቃስ፣ ምስ ሓለፍቲ ኣብያተ ትምህርቲ ዝካየድ ቀጻሊ ርክባትን ገምጋማትን ኣብ መስርሕ ምምሃርን ምስትምሃርን ጽቡቕ ውጽኢት ይርከቦ ከም ዘሎ ገሊጾም። ንሳቶም ኣስዒቦም፣ ጽበት ኣብያተ ትምህርትን ሕጽረት መሳለጥያን ፍታሕ ክናደየሉ፣ ከምኡውን ንሱፐርቫይዘራትን ሓለፍቲ ኣብያተ ትምህርትን ስልጠናታት ክውደብ ዝብልን ካልእን ርእይቶታት ኣቕሪቦም። ኣብ ምምሕዳር ዞባ ማእከል ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ገብረሃንስ ወልደገርጊስ ብወገኑ፣ ዝቐረበ ጸብጻባት ንቐጻሊ ዝካየድ ስርሓት ሓላፍነት ዘሰክም ምዃኑ ጠቒሱ፣ ትምህርቲ ልዕሊ ኩሉ ስለ ዝኾነ ንሚኒስትሪ ትምህርቲ ጥራይ ዝግደፍ ስለ ዘይኮነ፣ ኩሎም ኣካላት ኣበርክቶኦም ከዕዝዙ ተላብዩ። ኣብ ዞባ ማእከል 148 ናይ ቅድመ ትምህርቲ፣ 103 ናይ መባእታ፣ 51 ናይ ማእከላይ፣ 22 ድማ ናይ ካልኣይ ደረጃ፣ ብጠቕላላ 324 ኣብያተ ትምህርቲ ክህልዋ ከለዋ፣ 47.5 ሚእታዊት ኣብ ከተማ፣ 52.5 ሚእታዊት ከኣ ኣብ ገጠር ከም ዘለዋ ይፍለጥ። ሚኒስትሪ ሕርሻ ቅርጡውን ውጽኢታውን ኣጠቓቕማ መሬትን ማይን ንምርግጋጽ ክካየድ ብዝጸንሐ ጻዕርታት፣ ንጥፈታት ምዕቃብ ሓመድን ማይን ኣብ ናይ ሕርሻ ቦታታት ብልዕሊ 61 ሚእታዊት ከም ዝወሰኸ ገሊጹ። ካብ ህዝባዊ ርክባት ናይቲ ሚኒስትሪ ዝበጽሓና ጸብጻብ ኣሎ። ገረመስቀል ገረዝጊሄር። ሚኒስትሪ ሕርሻ ኣብ መሬት ሕርሻ ዝሰላሰል ንጥፈታት ምዕቃብ ሓመድን ማይን ኣብ 2023 ምስ ቅድሚኡ ዝነበረ ዓመት ብምንጽጻር ብልዕሊ 61 ሚእታዊት ከም ዝወሰኸ ገሊጹ። ኣብቲ ሚኒስትሪ ሓላፊ ኣሃዱ ምዕቃብ ሓመድን ማይን ኣቶ ዳዊት መብራህቱ ከም ዝሓበሮ፣ ኣብ ዝሓለፈ ዓመት ኣብ ቦታታት ሕርሻ ብድምር ኣብ ኣስታት 26,000 ሄክታር ንጥፈታት ምዕቃብ ሓመድን ማይን ክትግበር እንከሎ፣ ብድምር ኣስታት 5,600 ሜትር ኪብ ከተታት ከም ዝተሰርሐ ሓቢሩ። ብ61 ሚእታዊት ዕቤት ኣርእዩ ኣሎ። ኣብ 2022 16,000 ሄክታር ክንሰርሕ ከለና፣ ኣብ 2023 ግን ኣስታት 26,000 ሄክታር ሰሪሕና ኣለና ማለት እዩ። ከምኡ ድማ ናይ 5,600 ዝኸውን ካትርታት ንምዝሓል ማይን ድበት ንምክልኻል ነቲ ኣካላዊ ማይን ማይ እውን ናብ ትሕቲ መሬት ከም ዝሰርጽ ንምግባር ተሰሪሕሉ ኣሎ። ብዘይካዚ ኣብ ላዕለዋይ ማይ ኩዖታትን ቦታታት መጋሃጫን ብጠቕላላ ኣብ ልዕሊ 8,000 ሄክታር ቅናታዊ ዛላታት ከም ዝተሰርሐ ዝጠቐሰ ኣቶ ዳዊት፣ ንመዝሓሊ ወሓይዝን ምክልኻል ድበትን ኣስታት 113,000 ሜትር ኪብ ከትርታት ከም ዝተሃንጸ እውን ኣብሪሁ። ብኻልእ መዳይ ኣብ 2023 ኣብ ዝተፈላለየ ከባቢታት 16 መጠነ ንኡስ ዲጋታት ክህነጻ እንከለዋ፣ 42 ኣብ መስርሕ ህንጸት ከም ዝርከባ፣ ኣብ መስርሕ ህንጸት ናይዘን ዲጋታት ድማ ተራ ህዝቢ፣ ምምሕዳራት፣ ኣባላት ሓይልታት ምክልኻልን ክኢላታት ሕርሻን ኣዝዩ ዕዙዝ ምዃኑ ኣቶ ዳዊት ብተወሳኺ ኣረዲኡ። ኣብቲ ናይ ምስራሕ ዲጋታት ኣብዚ ዓመተ 23 16 መጠነ ንኡስ ዲጋታት ክንሰርሕ ከለና፣ ከምኡ ድማ 42 ናብ 24 ዝቐጸላ ተጀሚረን ዝነበራን ሓደሽቲ እውን ንክንሰርሕ መደብ ኣለና። ኣቶ ዳዊት ኣብ መወዳእታ፣ ሳላተን ብደረጃ ሃገር ቁጽረን 810 በጺሑ ዘሎ ዲጋታት ኣብ ልምዓት ኣሕምልትን ፍረታትን ከምኡውን ኣብ እቶት ምሩጻት ኣዝርእቲ ርኡይ ዕብየት ከም ዝተመዝገበ ብምጥቃስ፣ ሚኒስትሪ ሕርሻ ቅርጡውን ውጽኢታውን ኣጠቓቕማ መሬትን ማይን ንምርግጋጽ ነጠብጠባውን ነግሓውን ስርዓታት መስኖ ብሰፊሑ ዘተኣታትወሉ መንገድታት ኣብ ምንዳይ ከም ዝርከብ ሓቢሩ። ኣብ ንኡስ ዞባ ዳህላክ ኩሉ መዳያዊ ኣገልግሎት ጥዕና ንምስፋሕ ጻዕርታት ይካየድ ከም ዘሎ ሓላፊ ትካላት ጥዕና እቲ ንኡስ ዞባ ነርስ ኣደም ኢብራሂም ሓቢሮም። ኣብተን ዘለዋ ትካላት ኣገልግሎታት ክትትል ቅድምን ድሕርን ሕርሲ፣ ክታበት ህጻናትን ኣደታትን፣ ወለንታዊ ምኽርን ማዕዳን፣ ፋርማሲ፣ ሕርሲ፣ ከምኡውን ፍወሳ ተመሓላለፍትን ዘይተመሓላለፍትን ሕማማትን ካልእን ከም ዝወሃብ ዝገለጸ ነርስ ኣደም፣ ቀረብ መድሃኒትን መሳርሒታትን ከምኡውን ምውሳኽ ቁጽሪ ሞያውያን ኣብቲ ዝወሃብ ዘሎ ኣገልግሎታት ደፋኢ ሓይሊ ከም ዝኾነ ኣረዲኡ። ቁጽሪ ተገልገልቲ ብሓፈሻ ክንክን ቅድምን ድሕርን ሕርሲ ናይ ዝረኽባ ነፍሰ ጾራት ድማ ብፍላይ እናዛየደ ይመጽእ ከም ዘሎ፣ ብሰብ ሞያ ጥዕና ዝገላገላ ነፍሰ ጾራት እውን ቁጽረን ዕቤት የመዝግብ ከም ዘሎ ጠቒሱ ድማ፣ ነቲ ኣገልግሎት ንምስፋሕ ብዝግበር ዘሎ ጻዕሪ ኣብ ደሰ፣ ዳህላክ ከቢርን ሰልዒትን ንቑጣታት ጥዕና ንምኽፋት መደብ ከም ዘሎ ብተወሳኺ ኣረዲኡ። ሕጽረት ቀረብ ማይ ኣብ ኩሉ መዳያዊ ህይወት ነበርቲ ብሓፈሻ፣ ኣብ ትካላት ጥዕና ከኣ ብፍላይ በዳሂ ከም ዝኾነ ዝሓበረ ነርስ ኣደም፣ ፍታሕ ንኽረክብ ብዕቱብ ክስራሕ ኣዘኻኺሩ። ነርስ ኣደም ኢብራሂም ኣብ መወዳእታ፣ ኣብ ዝሓለፈ ዓመት ብዝሃረመ ህቦብላ ዝተሓወሶ ብርቱዕ ዝናብ ዕንወት ዝወረዶ ማእከል ጥዕና ጀምሂለ ቆላሕታ ክወሃቦ ተላብዩ። ኣብ ንኡስ ዞባ ድባርባ ዝነጥፋ ሰራሕተኛታት ዘበርከትዎ ልዕሊ 21,000 ናቕፋ ዝግመት ናውቲ ጽሬትን ኣልባሳትን ብ15 መጋቢት ኣብ መወከሲ ሆስፒታል መንደፈራ ንዝእለያ ዘለዋ ግዳያት ፊስቱላ ተረኪቡ። እቲ ብምኽንያት 8 መጋቢት ዝተወደበ መደብ ንግዳያት ፊስቱላ ኣብ ልዕሊ እቲ ብመንግስቲ ዝግበረለን ዘሎ ምሉእ ናብዮት ሞራል ንምሃብ ዝዓለመ ከም ዝኾነ ኣካያዲ ስራሕ ምምሕዳር ንኡስ ዞባ ድባርዋ ኣቶ ተኽለማርያም ገብረ ኢየሱስን ሓላፊት ሃማደአ ወይዘሮ ትርሓስ ኣድረሶምን ገሊጾም። ካብ መወከሲ ሆስፒታል መንደፈራ ዶክተር ሰዓረ ተስፋ ብወገኑ፣ ነቲ ተበግሶ ንዝወሰዱ ወገናት ብምምስጋን፣ ንግዳያት ፊስቱላ ሞራላውን ንዋታውን ሓገዛት ምሃብ ንዝግበር ፍወሳ ዝድርዕ ከም ዝኾነ ብምጥቃስ፣ ፊስቱላ ኣብ 2030 ምሉእ ብምሉእ ንምውጋድ ዝወጸ መደብ ንኽዕወት ተራ ኮም ክዓዝዝ ኣዘኻኺሩ። ክኢላ ሕክምና ማህጸን ዶክተር ሃብተ ሃይለ መለኮት ብወገኑ፣ ጠንቅታት ፊስቱላ ዝኾኑ ምኽንሻብ ደቂ ኣንስትዮ፣ መርዓ ትሕቲ ዕድመን ወሊድ ኣብ ገዛን ንኽውገዱ፣ ኩሉ ኣካል ሕብረተሰብ ብሓፈሻ፣ ኣብ ህዝባዊ ምሕደራ ዝነጥፉ ድማ ብፍላይ ጎስጓስ ከካይዱ ተላብዩ። ኣብ ዝሓለፈ ሰሙን እውን ኣባላት ሃማደአ ኣብ ንኡስ ዞባ ዓዲ ቀይሕ፣ ኣባላት ማእከላይ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ከምኡ እውን ብማሕበር ስምረት ዝፍለጣ ኣባላት ሚኒስትሪ ውሽጣዊ ጉዳያት ተመሳሳሊ መደብ ኣካይደን ምንባረን ዝዝከር እዩ። ዝስዕብ ዜና ወጻኢ ዝኸበርኩም ተዓዘብትና ምክትታልኩም ክትቅጽሉ ደጊምና ብኽብሪ ንዕድም። እስራኤል ብ16 መጋቢት ኣብ ማእከላይ ሸነኽ ቃዛ ብዘካየደቶ ደብዳብ ነፈርቲ ብውሕዱ 36 በርጌስ ፍልስጤማውያን ከም እተቐትሉ ንሰብ መዚ ጥዕናን ናይ ዓይኒ መሰኻኽርን ብምጥቃስ ኣገልግሎት ዜና ሺንህዋ ሓቢሩ። እቲ መጥቃዕቲ ኣብቲ ከባቢ ተደኪኑ ንዝርከብ መዓስከር ስደተኛታት ዕላማ ዝገበረ ምንባሩ ዝጠቐሱ ሰብ መዚ ጥዕና እቲ ወሽመጥ፣ ሓያሎ ካልኦት ከም ዝቖሰሉ ገሊጾም። ደብዳብ እስራኤል ዝቕጽል ዘሎ ቀዳማይ ሚኒስተር ቤንያሚን ነታንያሁ ኣብ ራፋሕ ስርሒት ክካየድ ብካቢነ ንዝቐረበ እማመ ከም ዘጽደቖ ኣብ ዝጋወሓሉ ዘሎ እዋን እዩ። መንግስቲ እስራኤል ኣብ ልዕሊ እቲ ከም ቀንዲ ማእከል መዋፈሪ ሓማስ ዝጠቐሶ ራፋሕ ዝካየድ መጥቃዕቲ ብዝተወጠነሉ ከም ዝቕጽል ብምጥቃስ፣ ንምልቃቕ ጅሆታት ዝምልከት ዝርርብ ንምቕጻል ተዛታዪ ጉጅለ ናብ ኣደውሓ ቀጠር ከም ዝለኣኸ ኣፍሊጡ። ሰራዊት እስራኤል ኣብ ልዕሊ እቲ ኣስታት 1.5 ሚልዮን ተመዛበልቲ ተዓቒቦምሉ ዘለዉ ራፋሕ ከካይዶ ወጢኑ ዘሎ ስርሒት ከቢድ ሰብኣዊ ክሳራታት ከውርድ ምዃኑ ዝገልጽ ኣህጉራዊ ማሕበረሰብ፣ እስራኤል ነቲ ውጥን ከተቋርጾ እዩ ዝጽውዕ ዘሎ። ዛጊት ብደብዳብ እስራኤል ናይ ዝተቐትሉ ፍልስጤማውያን ቁጽሪ ናብ 32,000 ከም እተጸጋግዐ እዩ ዝሕበር። ኪዳን ሰሜን ኣትላንቲክ ኔቶ ኣብዚ ዓመት ንዩክሬን ዝገብሮ ወተሃደራዊ ደገፍ ካብቲ ናይ 2023 ዝለዓለ ከም ዝኸውን ኣፍሊጡ። ዋና ጸሓፍቲ ኪዳን ጀንስ ሽቶልተንበርግ ብ15 መጋቢት ንዝተኻየደ ኣኼባ ኣባል ሃገራት ኣብ ዝሃቦ መግለጺ፣ ሩስያ እትፈጥሮ ስግኣት ዛይዱ ከም ዘሎ ብምሕባር፣ ኣባል ሃገራት ንዩክሬን ዝገብርኦ ደገፍ ከሐይላ ግዜ ዝጠልቦ ምዃኑ ገሊጹ። ኲናት ዩክሬን ካብ ዝውላዕ ንደሓር ዛጊት ኔቶ ንዩክሬን 1 ትሪልዮንን 100 ቢልዮንን ዶላር ዝግመት ቀጥታዊ ወተሃደራዊ ደገፍ ከም ዝገበረ ዝጠቕሱ ጸብጻባት፣ እዚ ብቐንዱ ንኢንዱስትሪታት ኣጽዋር ሃገራት ምዕራብ ብሓፈሻ፣ ንናይ ኣሜሪካ ድማ ብፍላይ ኣርባሒ ከም ዝነበረ ይሕብሩ። ዝዓበየ ክፋል ካብቲ ኔቶ ንዩክሬን ክገብሮ ወጢኑ ዘሎ ወተሃደራዊ ደገፍ ኣብ ዕድጊ ዘመናዊ ኣጽዋር ከም ዝውዕል ጸብጻባት እቲ ኪዳን የነጽሩ። ኪዳን ሰሜን ኣትላንቲክ ኔቶ ዘለዎ ናይ ምስፍሕፋሕ ጥሙሕ ቀንዲ ጠንቂ ንምውላዕ ኲናት ዩክሬን ከም ዝኾነ ሩስያ ብተደጋጋሚ ክትሕብር ምጽንሓ ዝዝከር እዩ። ኣሜሪካ ንህዝቢ ሩስያ ኣንጻር መንግስቱ ንምልዕዓል ውዲት ብምእላም ትንቀሳቐስ ከም ዘላ መንግስቲ ሩስያ ብ15 መጋቢት ከሲሱ። ኣፈኛ መንግስቲ ሩስያ ዲሚትሪ ፔስኮቭ ኣብ ዝሃቦ መግለጺ፣ መንግስቲ ኣሜሪካን ናይ ስለያ ትካላቱን ብመገዲ ማሕበራዊ መራኸቢታትን ካልእ መዳያትን ንህዝቢ ሩስያ ዕላማ ኣብ ዝገበረ ናይ ጸለመ ውዲታት ተጸሚዶም ከም ዘለዉ ሓቢሩ። ኣሜሪካን ትካላት ስለያኣን ነቲ ካብ 15 ክሳብ 17 መጋቢት ዝቃናዕ ዘሎ ፕሬዚደንታዊ ምርጫ ሩስያ ዒላማ ብምግባር ብሓያል ውዳበን ዝተራቐቐ ሜላታትን ክነጥፍ ምጽንሖም ዝጠቐሰ ዲሚትሪ ፔስኮቭ፣ ብዝተወስደ ዝተወሃሃደ ስጉምቲ ግን ይፈሽል ከም ዘሎ ኣረዲኡ። እቲ ኣፈኛ ወሲኹ፣ መንግስቲ ኣሜሪካ ንመስርሕ ፕሬዚደንታዊ ምርጫ ልኡላውያን ሃገራት ብምጽላው ረብሓታቱ ንምስማር ውዲታት ክገብር ምጽንሑ ብምጥቃስ፣ እዚ ኣብ ሩስያ ዘካይዶ ዘሎ ሃቐናታት ተመሳሳሊ ዕላማ ከም ዘለዎ ሓቢሩ። ኣሃዱ ስለያ ወጻኢ ሩስያ ብ11 መጋቢት ኣብ ዘውጽኦ መግለጺ፣ ምምሕዳር ዋሽንግተንን ኣሃዱታት ጸጥታኡን ኣብ ፕሬዚደንታዊ ምርጫ ሩስያ ምትእትታው ንምግባር ፈተነታት የካይዱ ከም ዘለዉ ብምኽሳስ፣ ኣብቲ ብኤሌክትሮኒካዊ መልክዕ ዝካየድ ድምጺ ናይ ምሃብ መስርሕ ፈተነታት መጥቃዕቲ ሳይበር ከም እተኻየደ ሓቢሩ ነይሩ እዩ። ግዳማዊ ምትእትታው ቀንዲ ጠንቂ ምዝራግ ዓለማዊ ሰላምን ብልጽግናን ኮይኑ ከም ዘሎ ዝጠቕሱ ተንተንቲ ህልው ኩነታት፣ ኣሜሪካን መሻርኽቲ ሃገራት ምዕራብን ኣብዚ መዳይ ንማሕበራዊ መራኸቢታት ከም ቀንዲ መሳርሒ ክግልገላሉ ምጽንሐን የረድኡ። ህንዲ ኣብ ጉዳይ ኣከራኻሪ እጀታ ዶባት ንዘሎ ምርድዳእ ዝዘርግ ስጉምቲ ካብ ምውሳድ ክትሕየብ መንግስቲ ህዝባዊት ሪፖብሊክ ቻይና ጸዊዑ። ኣፈኛ ሚኒስትሪ ምክልኻል ቻይና ኣብ ዝሃቦ መግለጺ፣ መንግስቲ ህንዲ ኣብቲ ዘከራኽር ዶባት ንዝርከብ ሰራዊቱ ኣብ ምድልዳል ተጸሚዱ ከም ዘሎ ብምጥቃስ፣ እቲ ከባቢ ልኡላዊ ግዝኣት ሃገሩ ከም ዝኾነ ክዝንጋዕ ከም ዘይብሉ ኣነጺሩ። ኣብዚ እዋን ኣብቲ ዶባት ርጉእ ኩነታት ከም ዘሎ ዝጠቐሰ እቲ ኣፈኛ፣ ክልቲኤን ሃገራት ዝፍጠር ፍልልይን ካልእ ሓባራዊ ጉዳያትን ኣብ ምፍታሕ ዲፕሎማስያውን ወተሃደራውን መስመራት ብምኽፋት ውጽኢታዊ ርክብ የካይዳ ከም ዘለዋ ሓቢሩ። ሰራዊት ቻይና ልኡላዊ ግዝኣትን መሬታዊ ሓድነትን ሃገሩ ንምርግጋጽ ኣብ ዝኾነ እዋን ኣብ ዝለዓለ ድልውነት ከም ዘሎ ዝጠቐሰ ኣፈኛ ሚኒስትሪ ምክልኻል ቻይና፣ ህንዲ ትወስዶ ዘላ ስጉምቲ ብምቁራጽ ንሰላምን ጸጥታን ዶባት ክልቲኤን ሃገራት ዘረጋግጽ ስጉምቲ ክትወስድ ጸዊዑ። ቀዳማይ ሚኒስተር ህንዲ ናሬንድራ ሞዲ ብ9 መጋቢት ኣብቲ ዘከራኽር ዶባት ንዝተሃንጸ ሓድሽ ገለርያ መጓዓዝያ ምድሪ ብምምራቑ መንግስቲ ቻይና ከም እተቓወሞ ዝዝከር እዩ። ኣብ ኣኽራን ሂማልያ ልዕሊ 3800 ኪሎ ሜተር ዝንውሓቱ ብግቡእ ዘይተሓንጸጸ ዘከራኽረን ዶባት ዘለወን ቻይናን ህንድን ብሰንኩ ኣብ 1962 ኲናት ከም ዝገጠማ ዝዝከር እዩ። ኣሜሪካ ካብ መፋርቕ 1960ታት ክሳብ መፋርቕ 1970ታት ኣብ ካምቦድያን ላኦስን ዘካየደቶ ደብዳብ ነፈርትን ምጽዋድ ነቶግትን ዘውርዶ ክሳራታት ገና ይቕጽል ከም ዘሎ ተጋዊሑ። ኣብዚ ኣብ ደቡባዊ ምብራቕ ኤስያ ዝርከባ ሃገራት ሰራዊት ኣሜሪካ ልዕሊ 2.8 ሚልዮን ቶን ቦምባታት ካብ ነፈርቲ ከም ዝደርበየ፣ እዚ ድማ ን9 ዓመታት ኣብ ነፍሲ ወከፍ 10 ደቂቕ ሓደ ቦምባ ምዃኑ ጸብጻባት ይሕብሩ። ብመሰረት ጸብጻባት ሕቡራት ሃገራት፣ ልዕሊ 30 ሚእታዊት ካብቲ ኣሜሪካ ዝደርበየቶ ቦምባታትን ዝቐበረቶ ነተጉትን ሓደጋኡ ገና ከም ዝቕጽል እዩ ዝግለጽ ዘሎ። ኣብዚ እዋን ብዘጋጥም ሓደጋታት ምፍንጃር ነተጉትን ምብራዕ ቦምባታትን መብዛሕትኦም ቆልዑ ዝርከብዎም ዜጋታት እተን ሃገራት ግዳይ ሞትን ስንክልናን ይኾኑ ከም ዘለዉ ይግለጽ። ኣብተን ሃገራት ካብ 1979 ክሳብ 2022 ብዝተፈንጀረ ነተጉትን ካልእ ኣጽዋርን ብውሕዱ 20,000 ሰባት ከም እተቐትሉ ጸብጻባት ይሕብሩ። በቲ 60 ዓመታት ዘቑጸረ ደብዳብ ኣሜሪካን ስምብራቱን ህዝቢ እተን ሃገራት ገና ይሳቐን ዕለታዊ መነባብርኡ ከካይድ ይጽገምን ከም ዘሎ እዩ ዝግለጽ። ኣብ ኣርጀንቲና ንመዓልታት ዝወቕዐ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕን ምህማም መሬትን ንዋታውን ኣከባብያውን ዕንወት ከም ዝወረደ ማዕከናት ዜና ኣቃሊሐን። በቲ ኣብ ሰፊሕ ክፋል ምብራቓዊ ኣርጀንቲና ዝተኸስተ ተፈጥሮኣዊ ሓደጋ ኣብ ትሕተ ቅርጺ ብሓፈሻ፣ ኣብ መንበሪ ኣባይቲ፣ ጽርግያታትን ካልእን ድማ ብፍላይ ዕንወት ከም ዝወረደ እቶም ሰብ መዚ ብተወሳኺ ኣረዲኦም። ኣሽሓት ነበርቲ ናይቲ ብኸቢድ ዝተጸልወ ከባቢታት ናብ ግዝያዊ መዕቆብን ውሑስ ከባቢታትን ክግዕዙ ከም እተገደዱ ድማ ተገሊጹ። መንግስቲ ኣርጀንቲና በቲ ሓደጋ ኣብ ዝተሃስየ ከባቢታት ህጹጽ ናይ እዋን ሓደጋ ድንጋገ ኣዊጁ ኣሎ። ንሎሚ ቀዳም 16 መጋቢት ሰዓት 9 ምሸት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኣብ ዞባ ጋሽ ባርካ ተርእዮ ዓሶን ካልኦት ኣራሰንቲ ሕማማትን ንምልላይን ንምቁጽጻርን ይስራሕ ኣሎ። ጨንፈር ትምህርቲ ዞባ ማእከል ኣብ ቀዳማይ ፍርቂ ዓመት ንዝነበረ ብልጫታትን ድኻማትን ዝገምገመ ርክብ ኣካይዱ። ኣብ መሬት ሕርሻ ዝሰላሰል ንጥፈታት ምዕቃብ ሓመድን ማይን ብልዕሊ 61 ሚእታዊት ክብ ኢሉ። እስራኤል ኣብ ቓዛ ብዘካየደቶ ደብዳብ ነፈርቲ ብውሕዱ 36 በርጌስ ፍልስጤማውያን ከም እተቐትሉ ተቓሊሑ። ኪዳን ሰሜን ኣትላንቲክ ኔቶ ንዩክሬን ዝገብሮ ደገፍ ኣብዚ ዓመት እዚ ከዛይዶ ምዃኑ ኣፍሊጡ። ኣሜሪካ ንህዝቢ ሩስያ ንምጽላው ዝዓለመ ስቱር ውዲት ተካይድ ኣላ ክብል መንግስቲ ሩስያ ከሲሱ። ነዚ ሰዓት ዝተዳለወ ዜና መሰናድኦ ኣብዚ ዛዚሙ ኣሎ። ብወገነይ ብሩኽ ምሸት።